ሃገራዊ መልቀቓ ፈተና ሻምናይ ክፍሊ 2016 ኣብ መላእ ሃገር ከምኡውን ኣብ ጅዳን ሪያድን ስዑዲ ዓረብ ኣብ ዝርከባ ኣህጉራውያን ኣብያተ ትምህርቲ ማሕበረ ኮማት ኤርትራውያን ይወሃብ ኣሎ። እዚ ብዓይነታት ትምህርቲ ቁጽሪ፣ እንግሊዝኛ፣ ማሕበራዊ ትምህርትን ስነ ፍልጠትን ሎምን ጽባሕን ዝወሃብ ዘሎ መርመራ ኣብ 356 መፈተኒ ነቑጣታት እዩ ዝካየድ ዘሎ። ኣብዚ ናይ ሎም ዓመት ፈተና 48 ሚእታዊት ደቂ ኣንስትዮ ዝርከቦም ልዕሊ 43,000 ተማሃሮ ይሳተፉ ከም ዘለዉ ካብ ሚኒስትሪ ትምህርቲ ዝተረኽበ ሓበሬታ ኣነጺሩ። ካብ ተፈተንቲ 237 ተማሃሮ ኣህጉራውያን ኣብያተ ትምህርቲ ማሕበረ ኮማት ኤርትራውያን ኣብ ጅዳን ሪያድን 38 ድማ ካብ ማእከላት ምእራምን ተሃድሶን ምዃኖም ተፈሊጡ ኣሎ። እዚ መደብ ብዓወት ንኽትግበር ኣቐዲሙ ንሓለፍቲ ማእከላት መርመራ፣ ንመምህራንን ተማሃሮን ብዛዕባ ቅጥዕታት ፈተና እኹል ሓበሬታ ከም እተዋህበ እቲ ካብ ሚኒስትሪ ትምህርቲ ዝተረኽበ ሓበሬታ የመልክት። ሳዋ ካብ ኩሉ ክርናዓት ሃገር ንዝመጹ ተምሃሮ ብኣካዳምን ሞያን እትምልምልን ቅኑዕ መኣዝን እተትሕዝን ማእከል ብምዃና፣ ንሳዋ ዝወርዱ ተምሃሮ ንዝረሓወሎም ዕድላት ብግቡእ ተጠቒሞም መጻኢኦም ከውሕሱ ዳይሬክተር ቤት ትምህርቲ ዋርሳይ ይከኣሎ ምስ ነበርቲ ከተማ ኣፍዓበት ኣብ ዝገበሮ ርክብ ኣዘኻኺሩ። ኣቶ ቀሊት ግርማይ ንተምሃሮ 11 ክፍሊ፣ ሓለፍቲ ትካላት መንግስቲ፣ ዓበይቲ ዓዲ፣ መራሕቲ ሃይማኖትን ወለድን ኣብ ዝሃቦ መግለጺ፣ ኣብ ቤት ትምህርቲ ዋርሳይ ይከኣሎ ዝመሃሩ ተምሃሮ ሓድነት፣ ስኒት፣ ምትሕብባር፣ ባህሊ ንባብ፣ ርእሰ ምርኮሳን ልምዲ ስራሕን ከም ዘጥርዩን ከም ዝሰርጾምን ብምብራህ፣ ምሕያል ደቂ ኣንስትዮን ንስንኩላንን እውን ዓቢ ኣቓልቦ ከም ዝወሃብ ሓቢሩ። ሓላፊ ካልኣይ ደረጃ ኣብያተ ትምህርቲ ዞባ ሰሜናዊ ቀይሕ ባሕሪ ኣቶ ስዒድ ሳልሕ ኣብ ዝሃቦ መብርሂ፣ ከጋጥም ዝጸንሐ ጸገም ዋሕዲ መምህራን ፍታሕ እናረኸበ ይመጽእ ከም ዘሎ ብምጥቃስ፣ ናይ ኮምፒተር ትምህርቲ፣ ኣብያተ ንባብን ኣብያተ ፈተነን ንኽማላእ እውን ጻዕሪ ይካየድ ከም ዘሎ ኣብሪሁ። ሓላፊ ጨንፈር ሚኒስትሪ ትምህርቲ ኣብ ንኡስ ዞባ ኣፍዓበት ኣቶ ዓብዱላህ ሳልሕ ብጊድኡ፣ ምቁራጽ ተምሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ ኣብ ካልኣይ ደረጃ ንምግታእ ወለድን ኩሎም ዝምልከቶም ኣካላትን ብዕቱብ ክሰርሑ ጸዊዑ። ተሳተፍቲ ብጊድኦም፣ ኣገልግሎት ትምህርቲ ከምቲ ዝድለ ንምምዕባል ካብኦም ዝሕተት ከማልኡ ድልዋት ምዃኖም ኣረጋጊጾም። ብደረጃ ሃገር ዝተኻየደ ጥዕናዊ ጎስጓሳት ኣፍልጦ ህዝቢ ክብ ኣብ ምባል ዓቢ ኣስተዋጽኦ ከም ዝገበረ ጨንፈር ጎስጓስን ሓበሬታን ሚኒስትሪ ጥዕና ኣብ ከተማ ዓሰብ ኣብ ዘቃንዖ ገምጋም ሓቢሩ። ኣብቲ ኣብ ሽዱሽቲኤን ዞባታት ከም ሓለፍቲ ጎስጓስን ሓበሬታን ዝነጥፉ፣ ከምኡውን ምስቲ ስራሕ ቅርበት ዘለዎም መሻርኽቲ ዝተሳትፍዎ ርክብ፣ ሸቶታት ምዕባለ ሚሌንዩም ክትግበሩ ካብ ዝሓገዙ ረቋሒታት ሓደ ኣፍልጦ ህዝቢ ክዓቢ ብምኽኣሉ ምዃኑ ክጥቀስ እንከሎ፣ ንዝበረኸ ውጽኢትን ምዕባለን ጎስጓሳት ክሕይል መዘኻኸሪ ቀሪቡ። ኣብቲ ርክብ ንጥፈታት ጎስጓስን ሓበሬታን፣ ኣስተምህሮታትን ስልጠናታትን፣ ሽርክነታዊ ስራሕን ኣበርክቶን፣ ሚድያን ኣገዳስነቱን ኣብ ዝብሉ ኣርእስታት ብዕምቆት ክዝተ እንከሎ፣ ኣስተምህሮኣዊ መደባት ኣሳታፊ ኣገባብ ክኽተሉን ኣብ ተመሃሮን መንእሰያትን ዝቐንዑ መደባት ክሕይሉን ኣብ ምርድዳእ ተበጺሑ። ኣብ ሚኒስትሪ ጥዕና ሓላፊ ጨንፈር ጎስጓስን ሓበሬታን ኣቶ ገብረሚካኤል ተስፋዝጊ ኣብቲ ርክብ፣ ኣብ ኩለን ዞባታት ዝተኻየደ ጎስጓሳዊ ስርሓት ብልጭኡን ሕጽረታቱን ብምግምጋም ተመክሮ ንምልውዋጥ ምዃኑ ብምሕባር፣ ውህደት መሻርኽቲ ክሕይል ጸዊዑ። ሓላፊ ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ኣቶ ኣሰፋው ገብረሚካኤል ድማ፣ ኣብቲ ዞባ ብዛዕባ ዝወሃብ ጥዕናዊ ኣገልግሎትን ዝርግሐኡን ንተሳተፍቲ መብርሂ ድሕሪ ምሃብ፣ ዕቤት ቁጽሪ ኣብ ትካላት ጥዕና ዝሓርሳ ኣዴታት መርኣያ ክብ እናበለ ዝመጸ ንቕሓትን ኣፍልጦን ከም ዝኾነ ገሊጹ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ደቡባዊ ቀይሕ ባሕሪ ኣቶ ሕመድ ዓሊ ኣብ ዘስምዖ መዛዘሚ ቃል፣ ትግሃትን ተወፋይነትን ሞያውያን ኣብ ዓወት ዝውጠኑ መደባት ወሳኒ ስለ ዝኾነ፣ ብዕቱብ ክስርሓሉ ተላብዩ። ኣብ ከተማ ሓጋዝ ዝነጥፉ ወነንቲ ትካላት ማሕበራዊ ኣገልግሎት ኣብ ሕጊ ዘለዎም ኣፍልጦ ብምዕባይ፣ ገበናትን በደላትን ኣብ ምክልኻል ተርኦም ከዕዝዙ ኣዛዚ መደበር ፖሊስ እቲ ንኡስ ዞባ ኣዘኻኺሩ። ንወነንቲ ትካላት ኣብ ዝሃቦ ሰሚናር፣ ካፕቴን ገብረሂወት ወልደየሱስ፣ ኣብቲ ንኡስ ዞባ ገበናትን በደላትን ብምቁጽጻር ርግኣት ከባቢ ንምውሓስ ሓያል ጻዕሪ ይካየድ ከም ዘሎ ጠቒሱ፣ ባህልን ክብርታትን ተዓቂቡ ናብ ወለዶታት ንኽመሓላለፍ ተራን ኣበርክቶን ነፍሲ ወከፍ ዜጋ ክዓዝዝ ኣተሓሳሲቡ። ካፕቴን ገብረሂወት ወሲኹ፣ መንእሰያት ካብ ነውራም ተግባራትን ወልፍታትን ተቖጢቦም፣ ኣብ ኩሉ ንጥፈታት ተወዳደርቲ ንክኾኑ ወለዲ ብዝግባእ ክኹስኩስዎምን ክከታተልዎምን ተላብዩ። ተሳተፍቲ ዝተዋህቦም ሰሚናር ኣብ ስርሖምን ጸጥታ ከባቢኦምን ሓጋዚ ኮይኑ ከም ዝረኸብዎ ብምሕባር፣ ትካላቶም ማእከል ቱሪዝማዊ ስሕበት ንምግባር ኣበርቲዖም ከም ዝሰርሑ ገሊጾም። ኣብ ንኡስ ዞባ ሓጋዝ ንህዝቢ ኣገልግሎት ዝህባ 474 ንግዳውያን ወሃብቲ ኣገልግሎትን ትካላትን ኣለዋ። ነበርቲ ኩሉ ሕምባሻ፣ እንዳ ገርጌስ፣ ዓዲ ጉዑር፣ ዓዲ ስያቦን ዓዲ ራጉዲን ምምሕዳር ከባቢ ሓውሲ ከተማ እንዳ ገርጌስ ከባቢያዊ ጽሬት ንምውሓስ ኮማዊ ተበግሶታት ይወስዱ ኣለዉ። ብመሰረት ሓበሬታ ወኪል ኤሪና፣ እተን ዓድታት ንጽህና ከባቢአን ንምውሓስ ድሮ ተጠቃምነት ዓይኒ ምድሪ ኣተኣታትየን ኣለዋ። ሓላፊ ኣሃዱ ከባቢያዊ ጥዕና ዞባ ደቡብ ኣቶ መሓመድ መሓመድ ሳልሕ ኣብ ዘስምዖ ቃል፣ ከባቢኻ ብጽሬት ምሓዝ ብጉድለት ንጽህና ካብ ዝመጹ ሕማማት ኣብ ምግታእ ዕዙዝ ተራ ከም ዘለዎ ብምጥቃስ፣ ነበርቲ ልዑል ኣተኩሮ ሂቦም ክሰርሕሉ ጸዊዖም። ኣመሓዳሪ ንኡስ ዞባ ዓዲ ዃላ ኣቶ ተኽለ ብርሃን ምሕረተኣብ ብወገኑ፣ ነበርቲ እዘን ሓሙሽተ ዓድታት ብተበግሶአን ብኮም ደረጃ ዓይኒ ምድሪ ምህናጸን መርኣያ ናይቲ ኣብ ኣገዳስነት ጽሬት ከባቢ ተጠሪዙ ዘሎ ንቕሓት ምዃኑ ብምግላጽ፣ ካልኦት ዓድታት ኣብነተን ክኽተላ ጸዊዑ።